سلام كما يتوعلو كبرى سمعتنا ظهر ميني ميديايو نلو محاموس عصرتو سلسة تقمتي زادالنا يوم حصر زيناتات هاقرات نورديكا سعبنا نغرب لكمينا نمكت تالكم ان عدمنا ارستاتهم كنقدم كريسترسن حدش منقستن مقام كلتا توسختين هاي لزب معالتات توهيبو شغلة البونت شودن ينقل كلالو كوينات يوكرين بخمين معاسن كمزو دامتن باي أشقاريو تباهيلو نايز يومن كالوتن زينات زرزرات تاسعبنا خنغربالكم ينا دقيمنا نمكتالكم نعدم مرح سلف مودراتنا أولف كريسترسن منقستك قوم نز قبرو لزب بآفنيا بايتو شودن اندر شنورلند كلتا توسخت معالتات كم توهابو تفليتو صباح عربي كريسترسن عود صبصاب اندحرا قريبو قداماي مينستر شودن يخوندو اي يخون ابزبل بايتو زمصصوني دمصو كبي تبايلولا مسافنيا بايتو دحري مرخاب كريسترسن ابزهبو غازيطا وعلا مس 4 قصر يماناي زقوما سلفتا زغبر لزب بحافشا كوان تتزازمه كل ነገር نمملاس زخلوم ገለ ዝርዝራት ሙዳ ከም ዘድልዮም ገሊጹላው ኣብዚ ሳመር ኣብ ስከለፍቲ ንጓል 9 ዓመት ህፃን ክደፍርን ክቀትልን ብምፍታኑ ተኸሰሰ ወዲ 15 ዓመት ኮተቴ መስርሕ ፍርዱ ከም ዝጀመረ ሬድዮ ሽወደን ጸብጺባ ኣብዚ መስርሕ ፍርዲ ኣብ ዝነበረ ስምዕታ ፖሊስ እቲ ኮተቴ ክፋል ዝገበን ምፍጻሙ እኳ እንተኣመነ እንተኾነ ግና ጾታው ምድፋርን ቅትለትን ምፍጻሙ ክሒዱ ምህላው ንጠበቁ ብምጥቃስ ገሊጾም ኣለው ኣብ ዝሓለፈ መስከረም ኣብ ሽወደን ቁጥሪ ምዝግባት ስራሕ ኣልቦ ሰባት 333,000 ከም ዝነበረ ተኾነ ግና ዝኣሃዝ ኣብ ዝሕጅዋን ብ55,000 ጎዲሉ ምህላው ኣገልግሎት ህዝባዊ ሽቕለት ሽወደን ኣብ ዘውፅኦ ጸብጻብ ኣመልኪቱ ኣብ ሽወደን ካብ ዘሎ ጠቕላላ ናይ ሽቕለት ሓይሊ ትሕቲ 65 ዝዕድሚዮም ሰባት እቶም 6.6 ሚእታዊት ሽቕለት ኣልቦ ምዃኖም እቲ ትካል ወሲኹ ገሊጹሎ ወራር ሩስያ ብልዕሊ ዩክሬን ሓድሽ መድረኽ ኣብ ዝኣትወሉ ኣብ ዝሕጂ እዋን እዚ ኩናት ብኸመይን ማእስን ከም ዝውዳ ምትንበያ ኣሸጋሪ ክብል ፕረዚደንት ፊንላንድ ሳውሊ ኒኒስትሮ ኣተሓሳሲቡ ሩስያ ኣብዚ ሰሙን ርሑቕ ዝወንጨፉን ከበትን ሚሳይላት ክትጥቀም ምጅማራን ኣብ ልዕሊ ሲቪላውያንን ትሕተ ቅርጽን ዩክሬን ካዝ ዝኸበደ ዕንወት ይወርድ ምህላው ኒኒስትሮ ወሲኹ ገሊጹሎ ሩስያ ኣብ ዝሓለፈ ሰኑ ጥራይ 80 ሚሳይላትን 20 ነፍሰ ቅትለት ዝፍጽማ ድሮናትን ኣብ ልዕሊ ከተማታት ዩክሬን ምዝናባ እንተኾነ ግና ልዕሊ ፍርቂ ካብዞም ሚሳይላት ብሰራዊት ዩክሬን ኣብ ሰማይ እናሃለዉ ክብርዕኑ ምግባሮም ሰብ መዚ ዩክሬን ሓቢሮም ኣለው ዝና ኾነ ጀርመንን ሕብራት መንግስታት ኣሜሪካን ነዝና ጻዕቕ ዝኸደ ደብዳብ ሚሳይላት ሩስያ ኣብ ልዕሊ ዩክሬን ኣመልኪተን ንዩክሬን ዝያዳ ኣጽዋር ጸረ ነፈርቲ ክወሃባ ዘቕረቦ ሓሳባት ከም ዝድግፍ ኒኒስትሮ ገሊጹሎ እዚ ኩናት ማእስዩ ዝውዳ ኣብዚ ሕጂ እዋን ንምትንባዩ ኣሸጋሪ እኳ እንተኾነ ከም ኩሎም ኩናታት እዙውን መዓልቲ በሊዑ ክውዳዩ ሓይሊ ወሳነ ረቋሒ ኣብ ዝኾነሉ ኩነታት እውን ዲፕሎማሲ ኩናት ኣብ ምውዳእ ዓብዪ ተራ ተጻዊቶም እዮም ክብል ኒኒስትሮ ገሊጹሎ ብመሰረት መርበብ ሓበሬታ ሄልሲንኪ ታይምስ ምስ ሃርሜኒ ሚድያ ይኹም ዘለኹም ክብራት ሰማዕትና ኣብ መወዳእታ ፊንላንድን ሽወደንን ኣባላት ኔቶ ንምዃን ጻዕረን ክደፍኣሉ ምዃንን ሚኒስተር ምክልኻል ፊንላንድ ኣንቲ ኣይኮን ገሊጹ ኣብ ፕሮጀክት ኔቶ ምስ መሻርክትና ሽወደን ብሓባር ንደፍኣሉና ከምቲ ናይ ፈለማ ውጥና ነዚ ፕሮጀክት ምዝዛም እንተዘይኮይኑ ካልእ ኣማራፂ የብልናን ክብል ንዋይኤልኤ ኣብ ዝሃቦ ሓበሬታ ኣመልኪቱሎ እዘን ክልተ ሃገራት ኣባላት ወታደራዊ ኪዳን ሰሜን ኣትላንቲክ ኔቶ ምዃንን ብዓይኒ ምክልኻል ኣገዳሲ እዩ ዝበለ ኣይኮን ካብ 30 ኣባል ሃገራት እተን 28 ዛጊት ነዚ ሕቶ ኣጽዲቆኖ ምህላውን ኣብ ዝሓለፈ መስከረም ከዓ ስሎቫክያ ኣብ ዝጉጅለ ምጽምባራ ወሲኹ ሓቢሩሎ ናይ ሽወደንን ፊንላንድን ሕቶ ኣባልነት ኔቶ ብሃንጋርን ቱርክን ገና ተቐባልነት ከም ዘይረኸበ ዝፍለጥ እዩ مبارك براس سمعتنا نلوم حاموس 13 تقمتي بهارميني ميديا استدالو حصرت زيناتات هاجرات نورديك زوم كساب حجي كتكاتلوم صنحكم يوم نمكتالكم عزينا نمسجن سلام